እንታይ ጸጉሩ ከም ገለ ኮይኑ? ይህንሆም ወደይ፣ ወንጨርጨር ዶ ኢለ? ወይዛ ማማስ፣ ወንጭር ዶ ጥራሕ? መራ መራ ክፊት ማማ። ወይ ንስኻስ፣ ደይ ተስተውዕል እኮ ይብልካ። ዋ፣ ኣንቲ ማማ፣ ንዓኻ ደኣ እሞ ከስተውዕለልኪ እየ እምበር እንታይ ደኣ። ድሓር ከኣ ሪኢኺ ኣለኺ ማማ፣ ኩሉ ግዜ ጽብቕቲ ክትኮንለይ እየ ዝደሊ። ኣሰይ ዝወደይ ጽቡቕ፣ ጸጽቡቕ ደኣ ዓድል ንስኻስ። ደሓን ብሩኸይ፣ ጽባሕ ክቁንኖ እየ። ኖ፣ ተመሸጢ እየ እምበር። ጽቡቕ ተፈሽልኪ ባ ዝንጥንጥ በለት ማማ። ምስ ኩሉ እስኪ። ዝንጥንጥ በለኻ ኢልካኒ? እወ እቲ ማማ። ሓራይ ክዝንጠልካ እዩ ድራር። ግን እኮ ብሩኸይ፣ ብዝያዳ እውን እኮ ብምቁናን ዝዝነጥ እዩ። እወ ግን ኣቲ ማማ፣ እዛ ምቁናን ኣእርግ እንድያ እንዳበለትኪ ኮይና። ወይለከ። እሞ ንእሽተይ ክኾነልካ ኢኻ ደሊኻ? ናይ ግድን። ንእሽተይ እንዲኺ እቲ ማማ። ንዓኻ ወሊደ ደኣ እንታይ ምንኣስ ኣሎ ተድራረይ? ንእሽተይ እምበር። ደሓር ከኣ እዚ ምንኣስን ምእራግን ኣብ ኣእምሮን ኣተሓሳስባን እዩ እምበር ማማይ፣ ንእሽተይ እየ ዘለኹ፣ ጌና እየ ዘለኹ እንተ ደኣ ኢልኪ፣ ኩሉ ነገራትኪ ናይ ንኣሽቱን ኣተሓሳስባኺ ናይ ንኣሽቱን ይኸውን። እንተ ደኣ ዓባይ እየ ዘለኹ ኢልኪ ግን፣ በቃ ሞራልኪ ደኺሙ፣ ኩሉ ነገራትኪ ናይ ኣረግቶት ይኸውን። ስለዚ ማማይ፣ ጌና እየ ዘለኹ፣ ንእሽተይ እየ ዘለኹ ጥራሕ በሊ። ኣጆኻ በል ዝወደይ፣ ንዓኻ ሒዘ ደኣ ተኸይከውን፣ ክንእስ እየ እምበር። በቃ ማማይ፣ ከምኣ ጥራሕ በሊ። ጽባሕ ምስ ተፋሸልካ ኣብ ሓንቲ ቦታ ወሲደ ክድረኪ። ኣበይ ቦታ? ኣብ ሓንቲ ጽብቕቲ ሬስቶራንት ሓዳሽ እያ። እወ፣ ንስኻስ። እቲ ኣብ ሬስቶራንቱ ንድረሮ ኣብ ገዛና ዘዝተመርጸ ምግቢ እንዳከሸና ሶም የብልዓና እዩ ድራረይ። ወይ እዛ ማማሲ፣ እቲ ንኸፍሎ ዘለና ጥራሕ ባይ ትርኢ፣ እቲ ንዛወሮ፣ ንሕጎሶ፣ እቲ ንናፈሶ ዘለና ባኻረይ ጥራሕ ከማ በሊ ማማይ። ሕጂ ሰዓት ኣኺላትኒ። ክኸይድ ሓራይ፣ ብሩኽ መዓልቲ። ማማይ። ኪድ በል ዝወደይ ብሩኽ። ጻዕዳ ጽናሕካ። ዓይኒ ኣባይካ ከኣ ትፍነልካ ድራር። ከመይ? ከመይ? ከመይ ከመይ ማረይ? ደሓን ዶ? ሰላም እዩ፣ ሰላም እዩ። ከመይ ከመይ? ኣለና ወደይ ማዓረይ። ጽቡቕ፣ ከመይ ጽቡቕ። ኣለኹም? መስገኖ። እንታይ ጠፊእኺ እንዳ? ኣለኹ፣ ነበረ ደሊኻ ንገዛኹም እንዴ? ሰዓት ኣኺላትና ኸያ ስራሕ ዝኸይድ ዘለኹ። ሰበይተይ ከላ ዶ? ኣይ፣ ማማይ ኣላ። ደሓን ስራሕ ትኾንካ ደኣ ኸይድ፣ ጸገም የለን። ኣብ ቅድሚ ስራሕ ኣይትጽናሕ እንድዩ? ኦ። እዩ ዝወደይ። እሞ ትውዕሎ ተኾንኪ እንታይ ጸገም ኣሎ? ካብ ስራሕ ምስ ተፈደስኩ ቀልጢፈ ዝመጽእ። በቃ፣ ክውዕል ዶ ኢልካ እንዲኻ? ተረኺብና እና ጸገም የለን። እንኳዕ ንስኻ ሃለወት እምበር። ስራሕኻ ደኣ። ኧረ፣ ስራሕኻ የቃንዓልካ ሰላም ዝወደይ። መዓልቲ። ሕራይ፣ ደሓን ወዓል ዝወደይ። እዋይ፣ ትርሓሰይ መዓረይ። ተረድአኒ፣ መስገን፣ መስገን፣ መስገን። ንዕበልና ሳቢት ሕጂ ንኸይድ የለ፣ ደው ክድንጉየ የለ፣ ቡን ክንሰቲ ኢና፣ ኣብዛ ገዛ ኣቲና ንዕበል። እስቲ ኣነ ማን ናፊቕኪ መፅየ ዘለኹ። ብሓቂ። ቡን፣ ቡን ደኣ ነብዚኣ ኮንካ ደስ ትብለና። ኣብዛ ሸና? ኣብዛ ሸና። ማዕረ ኮፍ በል። ኮፍ በል። ስራሕ ወራቂ ክዲኺ? ወዲኤ፣ ወዲኤ፣ ወላ ሓንቲ ስራሕ የብለይን። ኣትሕሸይ ማዕረ? ከመይ ተጣፊና ኢና? ተጣፊና፣ እወ፣ ተጣፊና። ኣነ ኸማ እናበርና ተረድኣኒ፣ በቃ ህልም ኢልና፣ ብሓቂ ህልም ኢልና። እንታይ ዘከርኩ ከ? ገርመኪ። እዋ፣ ጠፊኤ እንዴ? ንሆም ከዓ ሕጂ ኮይኑ ስራሕ ወፂ እምበር ምተረኸብኩም ነይሩ። ተራኺብና። ኣብዚ ኣንጎሎ ናይ ገዛኹም ተራኺብና። መዓስ? ሕጂ? ሕጂ፣ ሕጂ፣ ሕጂ ናብዛ ክነርፎ ከለኹ። ረኺበዮ ሽኮር። መዓስ ተረኸብኪ? ወይ ሽኮረይ። ከምዚ ዓይነት ቆልዓ ብሩኽ፣ ምእዙዝ፣ ግሩምሲ ኣብ ይርከብ። ናይ ብሓቂ እየ እኮ። ሓቂ ትርሓሰይ። ዕድለኛ እየ። ዕድለኛ። ትገርመኪ? እንታይ ድዩ ክብለኒ ጸኒሑ? እንታይ ርእስኺ ወንጨርጨር ኢሉ? ዘይትምሸጥ እዩ። ዝንጥንጥ ዘይትብል እኮ ኢኺ። ኣሰይ፣ ኣሰና ደኣ። ሓቁ፣ ሓቁቲ። ኣነ። ትገርመኪ? ክቑነኖ እየ እንተበልክዎሲ፣ ከይትቑነንዮ። ተፈሺልኪ ዝንጥንጥ በሊ ክብለኒ ጸኒሑ። ሓቁ ጽብቕብቕ ኢልኪ ተመሻሽጥኪ ፍሽልሽል ኢልኪ ክርእየኪ ደልዩ ኣዲኡ መዓረይ፣ ጓለይ መዓረይ። እዋይ ንስኺ ወረሲ ከዛውረኪ ኣብ ሬስቶራንት ከድርረኪ እዩ ዝብል። ደላይ ጽቡቕ ስለ ዝኾነ እኮ እቲ ሰበይተይ። ውይ፣ ኣቲ ትስ መን ረኽቦ? መን ረኽቦ? እዝጊ ዝሃቦ። ኣየወ፣ እዝጊ ዝሃቦ ጓለይ። እዚ ኸ መን ረኽቦ? እዝጊ ዝሃቦ። እዚ ኸ መን ረኽቦ? እዝጊ ዝሃቦ። ወይ ሳቢተይ። ሳቢተይ። ፈጣሪ ልዕሊ ዝኾነ ዝርኢ ዓይንን ዝሰምዕ እዝንን ኣለዎ። ተኻሒስኪ፣ ክሕስ ኣቢሉኪ። እወ ሓቅኺ፣ ኣየናይ ካሕሳኸ? ሰብ መዋእሉ ኣይውጽዓን እዩ። ሓንቲ መዓልቲ ነዚ ኩሉ በደሉን ወጽዕኡን ዝኽሕስን ዝድብስን ራህዋ ረክብ እዩ። ከምዚ ናተይ እምበር እቲ ዝሓለፈ ደኣ። ነይ በልዮ፣ ኣይትዘክርዮ። ርሳዕ ኣብልዮ። ሸለል ደኣ ንብሎ እምበር ርሳዕ ዶ ኮይኑ? ርሳዕ እወ፣ ከመይ ትርስዕዮ? ተኻሒስኪ እንዲኺ። ከማኺ ዝረኸበ ዶ ኣሎ እዩ? የለን። ተመስገን ኣምላኽ እንድየ ድብል። ግን ብገለ ምኽንያት ከምዚ ናይ ሕጂ ክዝክሮ ከለኹ ከም ገለ ገብረኒ። ኩሉ እቲ ኣብ ሓንጎልኪ ዘሎ ኩሉ ዘጋጠመኪ ነገር እሞኒ ሕኽኽ ኣቢልኪ ድርብይ ኣብልዮ። ከቢድ እዩ ትርሓሰይ፣ ኣዝዩ ከቢድ። ኣቲ ሳቤተይ፣ እቲ ከቢድ ደኣ ሓሊፍክዮ እንዲኺ። ሓሊፍክዮ እኮ ኢኺ። ኣማኑኤል፣ ትፈትወኒ ዶ? ዋ። እንታይ ኮንካ ደኣ ትስሕቕ? ኣቲ ሳቤት፣ እንታይ ዓይነት ሕቶ ኢኻ ትሓትኒ ዘለኺ? ትፈትወኒ ዶ ኢለካ ኣማኑኤል? ምፍታው ጥራይ። ገለ ዓይነት ምፍታው እምበር ሳቤተይ። መሓለለይ እስከ። ዋ፣ ኣቲ? እሂ። መሓለለይ እኮ እየ ድብለካ ኣለኹ። ኣቲ ሎምስ ገለ ኢኺ ኮንኪ። ኣመና ከም ዝፈትወኪ ደኣ እንታይ ማሕላ ተደልዩሉ ጽብቕቲ? እሞ ኣነ ደልየ። እንታይ ዓይነት ማሕላ ትደልዪ? በቲ ኩሉ ግዜ ሓቂ ክትዛረብ ከለኻ ትምሕሎ ማሕላ፣ ብኡ መሓለለይ። ኣቲ? እሂ። ዋ፣ ሓስየ ክዛረብ ከለኹ ዶ ምሕሊ? ኖ፣ ኖ፣ ኣማኒ። እንታይ ክብል ደልየ ይመስለካ? ገለ ገለ ሰባት ዋላ ንዋዛ እናተዛረቡ ብእውነት ኢሎም ይምሕሉ። እቲ ብእውነት ማሕላ ከኣ ማሕላ ገይሮም ዶ ይወስድዎ? እሞ ኣነ ከምኣቶም ድየ? ውይ፣ ኣማኒስ፣ ክንደይ ሕቶ ትፈቱ ኢኻ? ዋ፣ እዚ ንስኺ ክትፈትወኒ ዶ ኢኺ ትሓትኒ ዘለኺ እምበር ኣነ ዶ ሓቲተ? ሕጂ ጥራሕ ናይ ክንደይ ኢኻ ትፈትወኒ ከይትብልኒ እየ ዝፈርሕ ዘለኹ። ቆልዓ ድየ ደኣ እሞ ናይ ክንደይ ኢኻ ትፈትወኒ ኢለ ዝዛረብ? ኣይፍለጥን እዩ። በዛ ኣተሓትታኺ ከምኡ ኢኺ ትመስሊ። ዋላ ግደፍ። ሰበይተይ፣ ኣመና እየ ዝፈትወኪ። ክምሕለልኪ ተደሊኺ ግን ንስነኺ። ውይ ኣማኒ፣ ቴንክ ዩ። ኣብ ልዕሌኻ ዘለኒ ፍቕርን ፍትወትን መግለጺ የብሉን። ግለጽዮ ደኣ። ማሕረስ ደሓን የብለክን እየ። ምግላጽ ግን ግለጽዮ። ቃላት እሞ ኣበይ ክረኽበሉ እየ? ካብ ብቓላት ግን ብግብሪ እየ ክገልጸልካ ዝፈቱ። እውይ ዝነግረካ ኣማኒ፣ ኣብ ልዕለይ ዘለካ ፍቕርን ፍትወትን ኣዝዩ ከም ዝወሰኸካ ኣይጠራጠርን እየ። ዋ፣ እንታይ እዩ? ኣማኒ፣ ክትሕጎሰለይ ጠኒሰ ኣለኹ። ጥንሲ? እንታይ ኮንካ ደኣ ትስንብድ? እስከ፣ እስከ፣ እስከ ዘረባኺ ቀይሪ። ኢድካ ሃለውለው ኣይትበሊ። ሃለውለው ኣይትበሊ። ሃለውለው ኣይትበሊ እብለኪ ኣለኹ። ወይ፣ ክጭክን እኳ፣ እሞ ክጭክን። ጨካን ጥራይ ኣይኮነን፣ ኣረሜን እዩ እዚ። ግን እኮ ሞሳቢተይ መሲልዎ እምበር ንስኺ ኢኺ ከሲብኪ። ናትኪ መኽሰብ መዳርግቲ የብሉን። ሳላኺ እዩ ትርሓስ መዓረይ እምበር ኣነ ደኣ። ኣቲ ሳባ ሓፍተይ ኣብዚ ሕማምኪ እባ ከይትበጽሒ። በጃኺ ኢለኪ ትንብዒ ኣብዚ ሕማምኪ ከይትበጽሒ። ካብዚ ደኣ ብሕማም እንታይ ድሎ? ካብዚ ዘለኽዎ ግን ሞት ይሕሸኒ። እዋእ ኣቲ ሞት ደኣ እሞ ሞት እኳ እዩ። ካብዚ ዘለኽዎ ሞት ይሕሸኒ ኢልኪ ምስ ሞትኪ፣ ምስ ሞትኪ ጽቡቕ እየ ዘለኹ ብደይ ትብልሉ ህይወት ምስ በጻሕኪ ዋእ ጥፍኣት እኮ እዩ። በጃኺ ኢለኪ ዘረባ እዚ ግደፍዮ። ሕሰብ እየ ሞት ትርሓሰይ። መርገጺ ዘይብሉ ኣብ ሃዋህው ጠልጠል ኣቢሉ እኮ እዩ ክሒድኒ ዘሎ። ደሓን ሳቢተይ፣ ይጠዓስ ከኣ ኸውን። ንዓይ ኣብ ደይ ወጽዓ ዓዘቕትን ጣዕሳን ኣእትዩኒ ከይዱ እምበር፣ ንሱስ ዝጠዓስ ኣይኮነን ትርሓሰይ። ሕጂ ግን ወዲኤ እየ፣ ክሰዶ እየ። ውይ፣ በስመ ኣብ መንፈስ ቅዱስ። በጃኺ ኢለኪ እዛ ዘረባ እዚኣ ከይትደግምያ፣ ትፍልዮ፣ ትፍልዮ፣ በጃኺ ሳቢተይ። በጃኺ ተስምዕኒ ከምዚኣ። እንታይ ደኣ እሞ ክገብር ኣብ ትርሓሰይ? ሕሰብ እየ እሞ፣ ኣይፈልጠኪ ጥይቐኪ እኮ ኢሉኒ። ኣቦ ዘይብሉ ቆልዓ ክዓቢ። ኣንቲ ሳቢተይ፣ ኣቦ ዘይብሉ ቆልዓ ኣይትበሊ። ኣቦ ዘይብሉ ቆልዓ የለን። ውዒሉ ሓዲሩ ኸኣ ግድን እዩ ኸኣ ወደይ ክብለኪ እዩ። እንታይ ገድሰኪ ብደይ ጸገም ክትወድቂ? እዚ ትብልዮ ዘለኺ ኩሉ ሓሳብኪ ኸኣ ህይወትኪ ክትስእኒ ትኽእሊ ኢኺ። እንታይ ህይወት ከለኒ ጓለይ? ህይወተይ ዘራሪግዎ እንድዩ። ሳቢተይ፣ ንህይወትኪ ተዕርዮን ትዘርግዮን ባዕልኺ ኢኺ። ፈጺምኪ ከይትጋገዪ። ክሞተሉ እንድዩ ደልዩ። እሞ ንስኺ ሞትኪ ንዕኡ እንታይ እዩ? ዋላ ሓንቲ ኣይኮነን። ክሕደርክን ናብ ጸገም ክውደቐክን ዘይዓጅቦስ ሞትኪ እውን ኣይክዓጅቦን እዩ። ንስኺ ግን ትኩለፊ። ደሓር ከኣ ንወለድኺ ዓቢ ጓሂ ዘይወጽእ ጣዕሳን እዩ። ደሓር ከኣ መባልዕትኺ ክኸውን ይኽእል እዩ። መን ይፈልጥ? ሳቢተይ። ሳቢተይ፣ ሽዑ እቲ ጥንሲ ነጺልኪ ነይርኪ ተትኾኒ፣ እዚ ኩሉ ዕግበት ኣበይ ምተረኽበ? ናሆመይ እዚ ኣበይ ምሃለወ? እዚ ኩሉ ታሕጓስን ህይወትንሲ ኣበይ ምረኸብክዮ? ትርሓሰይ፣ እስኺ እንዲኺ መልኣኽ ኮንኪ መጺኽኒ እምበር። እምበር ኣነ ደኣ ኣብቲ ሰዓትቲ ምስቲ ዝነበረኒ ጭንቀትን ሓሳብን ጥንሲ ምንጻል ዝበለጸ ኣማራጺ ገይረ እየ ወሲደዮ ነይረ። ናይ ብዙሓት ደቂ ኣንስትዮ ጸገም እኮ ንሱ እዩ። እታ ኣጋጢማተን ዘላ ጸገም ግዜኣ በሊዓ ደይትሓልፍ መስለን እሞ ሽዕኡ ህይወተን ንኸሕልፋ ስጉምቲ ይወስዳ። ሓቂ ሓይሽ ትርሓሰይ፣ ምስ ወረደካ ከቢድ እዩ። እቲ ወሪድካ ዘሎ ሽግር ዝፍታሕ ኣይመስለካ። እቲ ዘጋጠመካ ሽግር ዝቃለል ኣይመስለካ። ኣዝዩ ከቢድ እዩ ትርሓሰይ። ሳቢተይ፣ ህይወት ኩሉ ጎደናታታ ልሙጽ ኣይኮነን። ኩርኳሕን ጎርብን ዝመልኦ እዩ። ዋላ በቲ ልሙጽ ክትከይድ እንተደለኻ፣ ዋላ ባህጉ ኣይትረኽቦን ኢኻ። ንስኻ ግን ብኸመይ ነቲ ኩርኳሕን ጎርብን ኣሊኻ ናብቲ ልሙጽ መንገዲ ትኸይድ ክትጽዕርን ክትሓስብን ጥራይ ዘለካ። ናይ ብሓቂ። ተራ ናይ ኣቦይ ብርሃነ ኸኣ ቀሊል ኣይኮነን። ኣየወ፣ እዚ ኣቦይ መዓረይ ሽኮር፣ ኣነ መቸም ንዓኽን ንዕኡን እንተዘይረክብ ነይረ፣ ካብ ኣማቲ ቀደም ተቐቢጠ ነይረ። ኣቦይ ብርሃነ ሓላል እወ። ሳባ ጓለይ፣ ሰብ ኣሚነዮ ኢልካ ብዘይ ቃል ኪዳን ነብስኻ ምውፋይ እዚ እዩ ትርፉ። ሕጂ ደሓን ኣይትንብዒ ኣይትነባብዒ። ንርእሱ ኣይበል እምበር ንስኺ ደኣ እንታይ ከይትኾኒ ኣነ ኣለኹልኪ። ወላ ጠን እንተበሎ ኣነ ኣለኹዎ እዚ ቆልዓ። ብፍረ ዘርኡ ዝላገጽ በላሽ ሰብ ጎኒፉኪ። ሰነፍ። ሰነፍ እዩ ሰኒፉ ዘስንፈካ። ኣጆኺ እዛ ጓለይ፣ ስኺ ጥራሕ ኣይትሕመምኒ ኣይትሕመቕኒ። ኩሉ ወላዲ ጸገም ደቁ ዝርዳእ ከም ኣቦይ ብርሃነ ተዝኸውን እዩ። ኣቦይ ሽኮር፣ እሱ ተዝኸፍኣኒ ደኣ ካብቲ ሽግረይ ዝኸፍአ እንዶ ምኾነ ነይሩ። ኣቦይ ግን ትርሓሰይ ኣብዚ ዓቢ ተራ እዩ ተጻዊቱ። ናይ ብሓቂ እዩ።